ሰላምን ጥዕናን ንዓኹም ይኹን ክቡራት ተኸታተልቲ መደባት ሲነማ ሰመረ፣ ከመይ ኣለኹም? ዓምዲ እንታይ ትመኽሩኒ ብሳላ እትውሕዝዎ ዘለኹም ደብዳቤታት ቀጻሊ እያ ትቐርብ ዘላ እሞ፣ እዛ መደብ ካባኹም ናባኹም ስለ ዝኾነት ተሳትፎኹም ወትሩ ክትቅጽልዎ ኢና ንላቦ። ንሕና ብወገንና ንኹሉ ብምሉእ ተገዳስነት ይበቂዑ ዝበልናዮ መልስን ከም እንቐርበልኩም ብኣኽብሮት ደጋጊምና ክንሕብረኩም ንፈቱ። ንሎሚ እውን ከምቲ ልሙድ ዝተላእከልና ክልተ ደብዳቤታት ክንእንግደኩም ኢና እሞ፣ ክሳብ ፍጻሜ ብኣኽብሮት ምሳና ክትጸንሑ ይዕድም። ሰናይ ምክትታል። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀ፣ ልዑል ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት። ሰላም እንዳ ሲነማ ሰመረ፣ ከመይ ኣለኹም? ናይ ብርዒ ስመይ ደላይት በሉኒ። ኣብ ኣዲስ ኣበባ ዝቕመጥ ጓል 24 ዓመት መንእሰይ እየ። ቅድሚ ሕጂ ውሑድ ዘይኮነ ናይ መርዓ ሕቶታት ቀሪቡለይ ነይሩ። ኣብቲ እዋን ግን መርዓ ዝበሃል ክውዕሎ ኣይኮነን፣ ክሓስቦ እውን ድሌት ኣይነበረንን። ንሕጂ ግን ሓዳር ክገብር ከም ዘለኒ ወሲነ። ግን ልበይ ኣብቶም ዓይኒ ዘውደቕኩሎም ክልተ ሰባት ተመቒሉ፣ ምስ ክልቲኦም ጽቡቕ ህይወት እየ ዘሕልፍ ዘለኹ። ብፍላይ ኣብ ዓራት ድማ ክልቲኦም ዓለመይ እዮም ዘርእዩኒ። ናይ ክልቲኣቶም ባህሪ፣ ትሕዝቶ ይኹን ካልእ ነገራት ኣብ ግምት እናእተኹ ሕስብ ውዒለ ሕስብ እሓድር እሞ፣ ብገለ መዳይ ዝፈተኽዎ፣ ብገለ መዳይ ድማ ጽልእ የብሎ። እንሓንሳብ ድማ ዋላ እቲ ዝኣመንኩሉ ነገር የጠራጥረኒ። ሓዳር ድሕሪ ምግባረይ ከምዚ እንተኾነኸ እናበልኩ እዋድቖ። 6 ወርሒ ዝኸውን ሓሲበ፣ ክሳብ ሕጂ ኣብ ሓደ ክዓልብ ኣይከኣልኩን። ከም እምነተይ ቃል ኪዳን ክውን ክኸውን እንተኾይኑ፣ ሓንሳብን ንሓዋሩን ክኸውን ስለ ዘለዎ፣ ኣዕሚቐ መርሚረ ክውስን እየ ዝደሊ። ግን ክሳብ ሕጂ ንሓደ ክመርጽ እውን ኣይከኣልኩን። እቲ ከወስነኒ ዘይከኣለ ነገር እንታይ ምዃኑ እውን ክርድኣኒ ኣይከኣለን። ሓሳበይ ሕውስስ ኢሉ ኣሎ። እንታይ እንተገበርኩ ከም ዝሓይሽ እባ ገለ ምኽሪ ሃቡኒ። ሰላም ዝኸበርካ ሓፍትና ደላይት፣ መቸም ምስ ክልቲኦም ሓዳር ክትገብሪ ከም ዘይትኽእሊ ዘይትግንዘቢ ኣይመስለናን። ካብ ብዙሕ ኣማራጺታት ሓደ ጥራይ ከነልዕል ግዴታ ኣብ ዝኾነሉ እዋን፣ ብምምዛንን ቀልጢፍናን ክንመርጽ ልቦና እዩ። ምኽንያቱ ላንጋ ላንጋ ኣተሓሳስባና ንኹላቶም ኣማራጺታት ከኽስረና ተኽእሎ ስለ ዘለዎ። ፈለማ እምበኣር ሓዳር ክትገብሪ ካብ ወሰንክን ሓዳር ምስ ሓደ ሰብ ጥራይ ከም ዝኾነ ካብ ተገንዘብክን ላንጋ ላንጋ ምዃን ግዜኺ ከም ዘጥፍኣልኪ ተገንዘቢ። ካብቶም ክልተ ቀረብትኺ ግድን ሓደ ክትመርጺ ምስ ተበገስኪ፣ ናይ ክልቲኦም ጸጽቡቕ ባህሪ ወይ ትሕዝቶ ብሓንሳእ ክትረኽብዮ ስለ ዘይትኽእሊ፣ ሕድገታት ክትገብሪ ከም ዝግባእ ምእማን እውን የድልየኪ። ከም ዝመስለና፣ ዋላ እኳ ሓዳር ክትገብሪ ከም ዘድልየኪ ተገንዚብኪ እንተሃለኺ፣ ድሌትክን ስምዒትክን ግን ኣይተወደነን ዘሎ፣ ወይ ድማ ትጽቢትኪ ኣብ ዘየለ ኩንነት ዝተመስረተ ክኸውን ይኽእል። ስለ ዝኾነ፣ ድሌትኪ ብልክዕ ተገንዘብዮ። እቲ ንስኺ እትደልይዮ ነገር ኣብ ክልቲኦም ምሉእ ብምሉእ ዘየለ እንተ ደኣ ኮይኑ፣ ኣብ ምምራጽ ግዜ ምጥፋእ እውን ኣየድልየክን እዩ። ግዜ ከተጥፍኢ ዘለኪ፣ ድሌትኪ ኣብ ምፍላጥን ክሳብ ክንደይከ ከማልኣልኪ ከም ዝኽእል ኣብ ምግምጋምን ክኸውን ኣለዎ። ዝኸበርካ ሓፍትና ደላይት፣ ንሓዳር ዝኸውን ሰብ ኣብ እትመርጽሉ እዋን ብዙሓት ነገራት ኣብ ግምት ክትእትዊ ከም ዝግባእ ምግንዛብኪ ጽቡቕ እዩ። ኮይኑ ግን፣ ነየኖት ነገራት ኢኺ ብዝያዳ ኣብ ሚዛን ተእትውዮም ምፍላጥ ኣድላዪ እዩ። በቲ ሓደ፣ እቶም ብሕጂ ጋህዲ ዝረኣዩኺ ዘለዉ፣ ከም ገንዘብ ወይ ሃብቲ፣ ኣብ ልዕሌኺ ዝግበር ሓልዮት፣ ፍቕሪ ዝኣመሰሉ ትሕዝቶታት እዮም። በቲ ካልእ ድማ፣ ኣብ መጻኢ ንሓዳርኪ ከሰንዩ ዝኽእሉ ናይ መጻምድትኺ ናይ ስራሕ ባህሪ፣ ርእሰ እምነት፣ ተስፋ፣ ራእን ናይ ምርድዳእ መንፈስን ኣለዉ። ስለ ዝኾነ፣ ኣብቶም እዋናውያን ነገራት ጥራይ ዘይኮነ፣ ንመጻኢ ኣብ ግምት ኣእቲኺ ክትውስኒ ተመራጺ ምዃኑ ክንእምነኪ ንደሊ። ሓፍትና ደላይት፣ በዓል ቤትኪ ክኸውን እትመርጽዮ ሰብ ከመይ ክኸውን ከም እትደልዮ ኣብ ክውንነት ተመርኩስኪ ወስኒ። ምሉእ ብምሉእ ከምቲ እትምነዮ ከም ዘይኮነልኪ ትሰማምዒ ይመስለኒ። ከምኡ እንተዝኸውን እሞ ቃል ኪዳን ብምልክታ ምኾነ። ማለት ኩሉ ሰብ ዝርዝር ቅጥዕታት ብምዝርጋሕ ብልክዕ እትገጥሞ ሰብ ንምርካብ ኣይምተሸገረን። ካብ ትጽቢትኪ ልዕሊ ፍርቂ እንተረኺብኪ፣ ነቲ ካልእ ብሕድገት ክትነብርዮ ከም እትኽእሊ ኣሚንኪ ተበገሲ። መብዛሕትኡ ግዜ ንሓዳር ክንሓስብ ከለና፣ ክልተ መዳይ ምጥማት የሸግረና እዩ። ኣብ ናይ ገዛእ ርእስና ድሌትን ስምዒትን ተሞርኪስና፣ ከመይ ክኸውን ከም ዘለዎ ቅጥዕታት ንድርድር። ካብቶም ዝደርደርናዮም ቅጥዕታት ገሊኣቶም ምስ ዘይንረኽቦም ከኣ ላንጋ ላንጋ ንኸውን፣ ወይ ድማ ፍጹም ከም ዘይኮነ ጌርና ንሓስቦ። ኮይኑ ግን ኣብ ፍልልያት እውን ጽባቐን ስኒትን ከም ዘሎ ምእማን የድልየና። እቲ ዘይብልና ነገር ካብ ካልእ ክንረኽቦ ከለና፣ ከምኡ እውን ነቲ ምሳና ዘሎ ንዘይብሉ ክንህቦ ከለና ባህ ይብለና። ንኹሉ ነገር ብመንጽር ናይ ገዛእ ርእስና ኣጠማምታ ጥራይ እንተ ደኣ ተርጒምናዮ ግን፣ መለሳ ዘይብላ ህይወት ክንሰርሕ ህርድግ ንብል ከም ዘለና እዩ ዝቑጸር። ንኣብነት፣ ንስኺ ዙረትን ቦታታትን ምርኣይን ባህ ዝብለኪ እንተኾይኑ፣ መጻምድትኺ ግድን ከምኡ ዝበለ ባህጊ እንተ ዘይሃልይዎ ክትሳንዩ ከም ዘይትኽእሉ ኣይትሕሰቢ። እንታይ ደኣ፣ ከመይ ጌርኪ ኣእሚንኪ ከም እተላምድዮ ተጣበቢ። ንስኺ እውን ካብ መጻምድትኺ ገለ ነገር ክትወስዲ ወይ ክትምሃሪ ኢኺ። ፍቕሪ ንባብ ዘለዎ እንተኾይኑ፣ ንዓኺ እውን ናይ ምንባብ ወልፊ ከም ዝሓድረኪ ክገብር ይኽእል እዩ። ኣብ መንጎኹም ብሰላማዊ ቃልሲ ዝዕረዩ ነገራት ኣለዉ። እቲ ቃልሲ ናይ ጎነጽ ዘይኮነስ ናይ ሜላ እዩ። ተዓዋቲ ድማ ሓደ ካባኻትኩም ዘይኮነስ ሓዳርኩም እዩ። ብኻልእ ወገን፣ ንስኺ እንታይ ትደልዪ ዘይኮነስ ንሱ እንታይ ይደሊ እውን ኣብ ግምት ምእታው ልቦና እዩ። ምኽንያቱ ንስኺ እውን ሙሉእ ሙሉእ ከምቲ ንሱ ዝደልዮ ክትኮኒ ስለ ዘይትኽእሊ፣ ኣብ መንጎኹም ዘይሳነ ነገራት ክበዝሕ ተኽእሎ ስለ ዘሎ። ሓፍትና ደላይት፣ ኣብ መወዳእታ ንብለኪ እንተ ደኣ ሃልዩ፣ ብሕጂ እውን ኣብ ምሕሳብ ዓመታት ከይከብዱኺ እንከለዉ፣ ድሌትኪ ብምውዳን ዝመስለክን እትመስልዮን ቦግ ኣብሊ። በዚ መልስና ዓጊብኪ ክትኮኒ ንምነ። ሰሰናዩ። ሲኔማ ሰመረ። ሰላም ክቡራት ኣሕዋተይ፣ ከመይ ኣለኹም? ኣብ ሽወደን ዝቕመጥ ወዲ 29 ዓመት እየ። ምስ ሓያሎ ደቂ ኣንስትዮ ሌላ ኣለኒ፣ ምስ ብዙሓት እውን ዘይረ እየ። እንተኾነ ግን ብመልክዓ ይኹን ብጠባያ ምሳይ ትሰማማዕ ጓል ክመርጽ እሞ ንሓዋሩ ክሕዝ ሓሳብ ስለ ዘለኒ ኸኣ ንእግረ መንገደይ ክመርጽ እፍትን እየ። ገለ ገለ ጽቡቓት ኢለ ዓይነይ ዘውደቕኩለን ነይረን። ኮይኑ ግን ክሳብ ሕጂ ሙሉእ ብሙሉእ እተዕግበኒ ጓል ኣየጋጠመትንን። ብዓቢኡ ድማ ናይ ፍቕሪ ነገር ገሪሙኒ ኣሎ። ክሳብ ሎሚ ምስ ሓንቲ ጓል ፍቕሪ ክሕዘኒ ኣይከኣለን። ብኸመይ ድዩ ፍቕሪ ዝሕዝ? ገሊኦም ድሕሪ ነዊሕ ምልምማድ እዩ ፍቕሪ ዝሕዘካ ይብሉ። ገሊኦም ድማ ዋላ ብዘይ ምልምማድ ብጠባያ ይኹን ብመልክዓ ባህ እንተ ደኣ ኢላትካ ፍቕሪ ክሕዘካ ይኽእል እዩ ይብሉ። ብኸመይ እየ መሪጸን ኣፍቂረን ምሳይ ክትነብር ሓንቲ ዝሕዝ? ንሓዋሩኸ ከፍቅር ድየ? ሰላም ዝኸበርካ ሓውና፣ ከም ዝመስለና ብኹሉ ሸነኻታ ምልእቲ ዝኾነት ጓል ሄዋን ኢኻ ተናዲ ዘለኻ። ስለ ዝኾነ ኣብ ነፍሲ ወከፍ ጓል ደቀቕቲ ኣበራት እናውጻኻ ልብኻ ንኸየፍቅር ብኣጋ ትግልሎ ኣለኻ። ናብ ፍጹምነት ዝቐረቡ ቅድመ ኩነት ደርዲርካ ኣብ ክንዲ ንኸፍቅር ንኽጸልእ እንተ ኣንፊትካዮ ፍቕሪ ኣበይ ኣሎ ክትብል ግድን እዩ። ስለ ዝኾነ ንስኻ ኹን እታ እተናድያ ዘለኻ ጓል፣ ከምኡ እውን ኩሉ ወዲ ሰብ ነናይ ገዛእ ርእሱ ጎደሎ ከም ዘለዎ እመን። ስለ ዝኾነ እዩ ድማ ሰብ ተመላላኢ ተመላሊኡ ዝነብር። ዝኸበርካ ሓውና፣ ኣብ ገዛእ ርእስኻ ዘለካ ጠመተ ማለት ሰልፍ ኢሜጅ ደረቱ ዝሓለፈ ከይከውን ኣስተብህል። ኣብ እንታይነትካ እወታዊ ጠመተ ክህልወካ ዝበለጸ እኳ እንተኾነ፣ ናብ ፍጹምነት ዝመጣጠር ነብሰ ተኣማንነት ናብ ጸድፊ ከም ዝወስድ እውን ምፍላጥ ኣድላዪ እዩ። ከም ቀደምካ ምስ ደቂ ኣንስትዮ ተላለ። ኣብ ደቂ ሰባት ሚዛናዊ ዝኾነ ኣረኣእያ ይሃልኻ። እታ ዝበለጸት እትብላ ከተናዲ ከለኻ፣ ኣነኸ እቲ ዝበለጸ ድየ ኢልካ ንገዛእ ነብስኻ ሕተታ። እንተ እቲ ንፍቕሪ ግን ውዒሉ ሓዲሩ ኣየጋይሸካን እዩ። ሽዑ ብዝኸሰርካዮ ዕድል ንኸይትጠዓስ ግን ካብ ሕጂ ብምስትውዓል ምረጽ። ዝኸበርካ ሓውና፣ በዚ ዝሃብናካ መልሲ ዓጊብካ ክትከውን ሙሉእ እዩ ተስፋና። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰሰናዩ ንዓኻ። ዝኸበርኩም ተኸታተልትና፣ ንሎሚ ዝበልናዮ ትሕዝቶ እዚ ዝሰማዕኩሞ እዩ ነይሩ። በዚ ነቕርበልኩም ዘለና መደባት ዓጊብኩም ክትኮኑ ሙሉእ እዩ ተስፋና። ኣብ ቀጻሊ ብኻልእን ሓድሽን ትሕዝቶ ክሳብ ንምለሰኩም፣ በቶም ካልኦት መደባትና ተዘናግዑ። ክቡራት ተኸታተልትና፣ ሱታፌኹም ኣብ መደባትና ዕዙዝ ስለ ዝኾነ፣ ርእይቶ፣ መእረምታን ነቐፌታን ኣብ ምሃብ ኣይትሕመቑ። ከምኡ እውን ብወገንና ክቐርብ ኣለዎ ትብልዎ መደባት ጀባእ ክንብለኩም ወትሩ ቅሩባት ኢና። ኩሉ እቲ ዝቕጽል መደባትና ኣብ ሰሰዓቱ መታን ክበጽሓኩም ከኣ፣ ሳብስክራይብ ብምግባር ነታ ናይ ደወል ምልክት ምጽቃጥን ሸርን ምባል እጃምኩም እዩ እሞ ኣይትረስዑ እናበልና፣ ብምክትታልኩም ኣዚና እናመስገና፣ ኣብ ቀጻሊ ብኻልእ ዝተፈላለዩ መሃርትን ኣዘናጋዕትን ትሕዝቶታት ክሳብ ንራኸበኩም፣ ሰላም፣ ጥዕናን ራህዋን ንኹልና።